ስምብራት ሓቀኛ ትርኻ መበል 10 ክፋል ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 9 ክፋል ካብ ዕለት 19 ክሳብ ዕለት 22 ሚያዝያ ኣብ ምብራቓዊ ጎቦታት ሽመኣድግ ዝጀመረ ህጁማት ሶፊያ ግንባራ ተወቂዓ ከም ዝወደቐት ስምዖን ዝፈልጦ ነገር እኳ እንተዘይነበረ ብነብሲ ግን ሸቐልቀል ክብል ከም ዝወዓለ ኣብፂሐ ገዲፈኩም ነይረ። ሎሚ ድሮ ረቡዕ ኢሉ ከዓ 10 ክፋል ተቐፅል ኩነታት ንራብዕቲ ዝግ ኢሉ ድሕሪ ምቕናይ ናብ 27 ሚያዝያ ዘውግሕ ለይቲ ግን ብሸነኽ ጎላጉል ግራት ሩባ ዓገት ከቢድ ናይ ታንክታት ድምፂ ተሰምዐ። ብኡ ነቲ ውግእ ዝመርሑ ዝነበሩ ላዕለዎት ኣዘዝቲ ካልእ ምዕባለ ከይፍጠር ተበግሶ ክወስዱ ስለ ዝወሰኑ ኣዛዚ ቦጦለኒ ጎይቶኦም ቻይንስ ንክልቲአን ሓይሊ 43 የማን 42 ፀጋም ተጠማሚትን ከጥቃዓ ንድንሽ ፈንጅን ሰሎሞንን ራሻይዳ ኣዘዞም። ታንክታት ህዝባዊ ግንባር ካብቲ ተሓቢናሉ ዝነበራ ቦታ ንቅድሚት ምስጓመን ንተረኣይነት ዘቃልዕን ኣብ ርእሲ ምንባሩ ፀሓይ ምብራቅ ብቅድሚኦም ኮይና ንጨመቲ ኣዒንቶም ኣዓዊራ ምስራሕ ከልኦቶም ፀላኢ ዳግማይ ንጎላጉል ከም ዘይጥምት ክገብርዎ ስለ ዝወሰኑ ግን ሰዓት 10 ርፍድ ፊት ንፊት ሓጂመን ምስ ታንክታት ፀላኢ ክጓሰጣ ጀመራ። ነቲ ናይ ታንኪ ብታንኪ ኩናት ኣጋር ሓይልታት ናብ ጎላጉል ግራት ኣብ ዘገምግም ታባታት ኮይነን ሲኒማ ከም ዝሪኣ ክዕዘብኦ ከለዋ ብክልቲኡ ወገን ተኩስን ንጉሳጥን ይረአ ነበረ። ሽዑ ድማ እዩ ኣዛዚ ቦጦለኒ ጫዓይ ናይ መን ምዃነን ከረጋገፀ ተቃፂላ ምባል ምስ ኣብዝሐ ኣዛዚ ሓይሊ ወዲ ገረ ሓዎም ብኣንጻሩ ከዓ ኣሎ ኢሉ ኣብ ማዕበል ርክብ ሬድዮ ደርጓሓሉ። ካብተን ሽዑ ዝተቃፀላ ታንክታት ህዝባዊ ግንባር ቀዳመይቲ እምባዬ ዝመርሓ ሓንቲ ኪሎ ሜትር ዘይሰጎመት ሓዳስ ታንኪ ንክልቲኡ ወገን ከየገልገለት ምስ ኩሉ ኣባላት ተቃፀለት። ካልኦት መሓሪ ላጅም ዝመርሓ ርእሲ ድሙ ቡምባ ተወቂዓ ተመሳሳሊ ኣሰራ ሰዓበት። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል 10 ክፋል ስምብራት ኣብ ዝውድእ ነዚ እውን ትመስል ኣብ ዝመፅእ ሰሙን መበል 11 ክፋል ሒዘልኩም ክሳብ ዝመፅእ ከምቲ ልሙድ ሕቶ ርእቶ ሳብስክራይብ ሸር ካባኹም ክፅበአ ንሎሚ ኣብዚ ኣኽለና ቻው ሰናይ ሰናዩ